በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስቲ ቤተ ክርስቲያን ትህቦ አገልግሎት ኣብ ዘለኹም ኣብ ኩሉ ኩርናዓት ዓለም ኮንኩም ብጥብኣትን ብኣንቃድዎን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ኣስበተ ፍታን ንኽፈልኩም ትብል ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ዘለው ረህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ዘለዎም ውፃእ ሓራ ይፍጠረሎም ብሞት ስጋ ንዝተፈሊና ገነት መንግስቲ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ደበሳ ቅዱሳን የደብስኩም ንኹላህና ከዓ ዘስተውዕል ኣእምሮ ሂቡ መወዳእታና የፀብቐልና ከም ፍቃድ እግዚአብሔር ኣብ ዝሓለፈ ኣገልግሎትና ዝረኣናዮ ምእንቲ ከይሓፍርሲ ልበይ ብስርዓታትካ ፍጹም ይኹን ነተኸታታሊ ግዜ ሒዝናዮ ፀናሕና ስርዓት እግዚአብሔር ኣብ ዝብል ኣርእስቲ ኣብ ዝሓለፈ ግዜና ብከምዚ ርኢናዮ ካብ ስርዓት እግዚአብሔር ምፃእ ኣብ ቅድሚ ኣምላኽ ከም ዝሓፍር ገብረካ ኣብ ቅድሚ ቅዱሳን መላእኽቱ ከም ተሓፍር ገብረካ ኣብ ቅድሚ ፈተውትን ፀላእን ከም ተሓፍር ገብረካ ስለዚ ልቢ ኣምላኽ ዳዊት ንምንታይ ስርዓት ኣምላኽ ደለሎ ክገልጽ ከሎ ምእንቲ ከይሓፍርሲ ልበይ ብስርዓታትካ ፍጹም ይኹን ኣብቲ ብቁዕ መንፈሳዊ ኣገልግሎት ዝብል ዓብይ ኣርእስትና ኣብ ዝሓለፈ ግዜያትና ርኢናዮ ፀናሕና ካብ መዝሙረ ዳዊት 119 ሕጊ እግዚአብሔር ምስክርነት እግዚአብሔር ስርዓት እግዚአብሔር ዝብሉ ርኢና ሎሚ ከም ፍቃድ እግዚአብሔር ብዛዕባ ትእዛዛት እግዚአብሔር ብዛዕባ ትእዛዝ እግዚአብሔር መንነት እግዚአብሔር እንታይ እዩ ትእዛዝ እግዚአብሔር ከመይ እዩ ንዝብል ኣርእስቲ ኢና ክንርኢ ንዓይ ንጉባኤ ዝኸውን ቃሉ ኣብ ልሳነይ ከንብር ኣብ ጸሎትኩም ክትዝክሩኒ እናተማሕፀንኩ ንኹላህና ከዓ ዝሰምዓ ናይ እዛን መንፈስ ዝዓቁር ጥቕጡቕ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፈቃድ ይኹነልና 4.1 መንነት ትእዛዝ እግዚአብሔር መንነት ትእዛዝ እግዚአብሔር እንታይ እዩ ዝብል ኣርእስቲ ኢና ከነስተንትን ከምታ ቀዲመ ዝበልክዎ ኣብ ጸሎትኩም ዘክሩኒ ትእዛዝ እግዚአብሔር እንታይ እዩ ገለ ዝቐለለ ነገር ገይሩ ወስዶ ገለ ከዓ ዝኸበደ ነገር ቃል ትእዛዝ እግዚአብሔር ዘይትንከፍ ዘይከኣል ገይሩ ወስዶ ግን ብቃል እግዚአብሔር መሰረት ቃል እግዚአብሔር እንታይ እዩ ኣብቲ መበገሲ ጥቕስና መዝሙር ዳዊት ምዕራፍ 19 ቁፅሪ 8 ትእዛዝ እግዚአብሔር ንጹህ እዩ ትእዛዝ እግዚአብሔር ንጹህ እዩ ትእዛዝ ሰብ እንተደኣ ኮይኑ ብፍላጥ ብድፍረት ብዘይፍላጥ ብስሕተት ዓቕሚ ብምስኣን ብምግዳድ ብምፍራሕ ክቀያየርን ክጥምዘዝን ክባላሾን ስለ ዝኽእል እቲ ፍጹም ዝኾነ እግዚአብሔር ዝህቦ ትእዛዝ ግን ንጹህ እዩ ጎይታናን መድሓኒናን ኢየሱስ ክርስቶስ ኣየናይቲ ኣታ ዓባይ ትእዛዝ ኣየናይቲ ኣታ ቀዳመይቲ ትእዛዝ ኢሉ ትጸሓፊ ምስ ሓተቶ ኣብ ወንጌል ማቴዎስ ምዕራፍ 22 ቁፅሪ 38 ክሳብ 39 ጎይታ ኢየሱስ ከዓ ንእግዚአብሔር ኣምላኽካ ብምሉእ ልብኻን ብኩሉ ነፍስኻን ብኩሉ ሓሳባትካ ናፍቅሮ እዚኣ ዓባይን ቀዳመይትን ትእዛዝ እያ እታ ትመስላ ካልኣይታ ድማ ንብጻይካ ከም ነፍስኻ ኣፍቅሮ እያ ስለዚ እታ ቀዳመይቲ ትእዛዝ እግዚአብሔር ካባና ዝደልዮ ንዓና ዝኣዘዘና ነገር ነቲ ዘፍቀረና ኣምላኽ ነቲ ብምስልዑን ብመልክዑን ዝደኮነና ኣምላኽ ነቲ ኣብ ልዕሊ ተፈጥሮ ስልጣን ዝሃበና ኣምላኽ ነቲ ብተፈጥሮ ዘኽበረና ኣምላኽ ነቲ መዓልታዊ ብዝርአን ብዘይርአን ፀጋታቱ ዝምግበና ኣምላኽ ነቲ መዓልታዊ ኣበሳን ሓጢኣትን እናሰራሕና ከለና ንንስሓ ዝፅበየና ኣምላኽ ነቲ ኣብ መስቀል ዝተበጀወልና ኣምላኽ ነቲ ዘለኣለማዊ መንግስቲ ዘይተሓልፍ መንግስቲ ዝሰርዓልና ኣምላኽ ነዚ ኩሉ ውዕለቱ ዘኪርና بملء لبنا
بكل نفسنا بكل حساباتنا كنفكره أزي اتقدامي تأزازي إذا قال عيتن تمثلان كا نبصايكا كم نفسها أفكره سلازي إذا قدامي تأزاز زابير انتاي تأزاز زابير نسويه اتقدامي تأزاز كا نأزابير بزخا نفكره يوي كل جزء مجمرتها زلوا مدمدمتها خالوا مجمرتها تأزاز እግዚአብሔር نእግዚአብሔር أملاخك بملء لبخا بكل حاجلخا بكل أمرخا أفكرو زبلتو خينو مجمرتها كل جزء مدمدمتها ስለዘለዎ مدمدمتها تأزاز እግዚአብሔር كنتاي أبي دمدم تأزاز እግዚአብሔር حواري قدس باولوس ናብ ጢሞቴዎስ ኣብ صحافو መልእኽቱ ኣብ ቀዳማይ ጢሞቴዎስ 1:5 ከምዚ ይብል እታ መደምተታ ትእዛዝ ገና ፍቅሪ ካብ ንጹህ ልቢ ካብ ሰናይ ሕሊና ካብ ልግሚት ዘይብላ እምነት እያ ስለዚ መንነት ትእዛዝ እግዚአብሔር መጀመርታን ዓባይን ትእዛዝ እግዚአብሔር እዚዩ ምስ በለና መደምደምትኡኸ ዝብል ፍቅሪ ካብ ንጹህ ልቢ ካብ ሰናይ ሕሊና ካብ ልግሚት ዘይብላ እምነት እያ ስለዚህ ሁሉ ጊዜ ከነገልግል ኮለና ከነገልግል አለና እንደሕሪልና ንስማዓና ኮይኑ ንእግዚአብሔር ክንእዘዞ ፈቃደኛታት ኣብ ዝኾናሉ ልብና ብዘንቀደሉ ጊዜ ንእግዚአብሔር ብሓቂ ንእዘዞ ደለና ወይ ብስምዒትና ንኸይድ ኣለና ብልምድን ባህልን ንኸይድ ኣለና ከነስተውዕለን ምእንቲ ንጹር ዝኾነ መምዘኒ ይህብና ኢሉ ፍቅሪ ካብ ንጹህ ልቢ ካብ ሰናይ ሕሊና ካብ ልግሚት ዘይብላ እምነት እያ ምክንያቱ ንኹዝኾነ መጀመርትኡ ኩሉ ክጅምር ክእል እዩ እቲ ፍጹም ዝበሃል ግን መወዳእትኡ እንተጸበቀ ስለዚ ኸኣና መወዳእታና ከጸበቀልና ኩሉ ግዜ ብጸሎትና ናብ ኣምላኽና ንምሕፀን ኢሉ ኣብ መክብብ ምዕራፍ 7:8 ኢሉ ካብ መጀመርታ መወዳእታ ይበልጽ ኢሉ ካብ መጀመርታ ነገር መወዳእትኡ ይሓይሽ መወዳእትኡ ይበልጽ ምክንያቱ ብዙሓት ብመንፈስ ጀሚሮም بسغا زودو بصدق جميروم بحاتيات زودو بهوت جميروم بموت زودو ስለዘለው ናብትናይ መወዳእታ ከመይሎን ከም ዝሞቱን ከመይሎን ከም ዝነበሩ ርኢኹም ኣሰኣሰር እምነቶም ሰዓው እቶም ብመንፈስ ጀሚሮም አንፈቶም ዝጠፍኦም ብዙሓት ንኣብነት ሰብ ገላትያ ክገልጽ ከሎ ሐዋርያ ቅዱስ ጳውሎስ ወንጌል ምሂሩ ወንጌል ተኺሉ ሰሪቱ ምስከደ بدحريو ناي حاسوت حوات مزيوم ناتي حساب مسقلبتو امونسون كابو مستقلبتو انت ايزولو كسع كند زدو عياشي اخوم بمنفس جميركم سي حج بسقا خفصمو تدليل لهم سلاز نايتن اغزابير املاخ بملو لبخا بكل حيلخا بكل امرخا افقرو نبصايكا خم نفسخا افقرو زبل قدامين عبين تأزاز مدمدمتو انتايو فقري كاب نصوح لبي كاب سناي حلينا لقمي كاب زي بالله امنتي سلازي ازيئن كم زدليا فليدنا ازيئن كم زحزنا عند حرارة قاقزنا نتب فرحات املاخ زجمرنا يو وملوء لبنا زفكرنا يو بيتا فقري كاب نسوه لبي كاب سنة حلينا لقمي كاب زي بالله امنتي يو قال اكزابير انتايو قال اكزابير فرادي يو مخناتو مننت قال اكزابير ابزبلنا زلنا قال እግዚአብሔር እንታዩ ፈራዲ ቃል እግዚአብሔር እንታዩ ናይዘለ ዓለም ህይወቲ ጎይታናን መድኃኒናን ኢየሱስ ክርስቶስ ኣብ ወንጌል ዮሐንስ ምዕራፍ 12 ቁጥሪ 48 ክሳብ 50 ኣነስ እቲ ዝለኣኸና ኣቦዳ እንታይ ከም ዝብልን ዝዛረብን ትእዛዝ ሂቡን እምበር ካብ ርእሰይ ኣይዛረብን እሞ እታ ትእዛዙ ናይዘለ ዓለም ህይወት ምዃና እፈልጥ ኣለኹ ويتانان مدحنان إيسوس كريستوس سجوا ولد إغزابير بجكة حاتيات اتخلو نحنا هنقبرو زقبعنا بقبر سلاز مهارنا اتات ازازو نايزل عالم هيوت مخانا فلت الله أنا بتأزاز عبوي وريدة اتزولوها من ناي بوي تأزاز مبر كابر اسي مالت كابر اسنا دس سلاز بلنا نعنا هم سلاز تبرهنا سلاز تحقوزنا سلاز فرحنا سلاز صقمنا سلاز صقمنا زيكونس እግዚአብሔር እንታይ በለ እንታይ ከተዛረበ በሉ ኣብጥቃል ኣይተወስኹ ኣይተነክዩ ኣብጥቃል ዝወሰኸ
أبت أبسا كوسخوي أبت قال زودله أبت برخت كقولي إلو نتصور ما تنك خمسة هبنا كم تتأزازو زهابني تتأزازوها نايزل عالم هيوت تأزاز እግዚአብሔር نعنا نبي እግዚአብሔር صحيح ناب زل عالماوي هيوت نخبصحنا زتوهبه مجدي ስለዚህ نزي هيوت زخونه ناي زل عالم هيوت زخونه ناب زل عالم هيوت زبصح تأزاز እግዚአብሔር እንደዚህ ተቀበልናዮ እንደዚህ خبيرنا እንደዚህ ተአዚዝናዮ ግን እተቃል እንታይ እተቃል ፈራዲ ኢሎ بارسي اتا انا ززاربو كمتا ابوز نغرني كومي يزارب زلهو اتا زنعقنن نزرباي زي قبولن كاز فردو الله اذا انا ززاربو زلهو قال نسو بتا دحرايت معلتي كفردو اي سلازي اتا حجي دست بلنا ننببو دست زي بلنا ندربيو دست بلنا خنززو نفتن دست زي بلنا بدست زي بلنا بدست بلنا نخير اما علت فردغن بزقال زينا نفرد سلازي قال እግዚአብሔር እንታዩ ዝብል ቃል እግዚአብሔር ንጽህ ቃል እግዚአብሔር ናይ ዘላለም ህይወት ቃል እግዚአብሔር ከአነት ዝንዕቀን ዘይዘዘን እንታይ ፈራዲ ቃል እዩ እግዚአብሔር ዘስተውዕል እሙራ ይሃበና ስለዚህ ጎይታናን መድኃኒናን ኢየሱስ ክርስቶስ ብዛዕባ ትእዛዙ ክገልጸልና ከሎ ኣብ ወንጌል ዮሐንስ ምዕራፍ 13 ቁጽሪ 34 نحد حدكم كتفاقروا كم تأنا زفكركم كم أجركم نحد حدكم كتفاقروا حدش إزاز هباكم الله نساتهم زرد وزن ورو أبولي كدان سني أبكند سني عن عيني كند عيني نسألائكم صلوا نفتاويكم فتو زبلد نبرة نبص أيك أفكروا جن كما يزم مسألة فقري كم تأنا زفكركم مخنياتو نتحدى ودو بجاب مهاب نتحدى ورد بجاب مهاب كساب كندزنا على مفكرة زبل فتافقرو بمبجاو هيوتو أب كندانا بمبجاو سلاز قالسالنا كم تأنا زفكركم كم وغيركم نحد حدكم كتفقروا سلاز كم تسبات زفكرونا كم تسبات زخبرونا زي كونس كم تي اتفكر ورد اغزابير زخبرنا مس أبسانا خلونا أبسانا خنصها مسكال زو عللنا فقرنا فقري مننت فقر مالت كم تزفكرك كم تستبجو كغيركا مفكار يوحنس كاب غويتا بزتمهرو طباب املاح بزعبا تأزاز እግዚአብሔር لعل كلهم زصحافه وانجيلاوي اب قدامه ملأختو معراف كلتا قصب شوعات انتاي زبل فقراته اتخام مجمرتا زنبركم بولي تأزازنبر حدش تأزاز يكونكم يصحف لكم زلهو اتبولي تأزاز ازز سمعكم وقالي قراتي اتخام مجمر تازنبركم بولي تأزازن بر حدش تأزاز يكونكم يصحف لكم زلهو سلازي تنساتهم ترديهم وزنبرو اتي بولي كدان زتوهبت تأزاز حدث وانجيل بز حجي قويتانان مرحنان يس كريستوس زقلص زلو حدش تأزاز هبكم الله أب رومي معرف شوعات قصر عسرت حدن تايللو حاتيات مخنيات رخبيو بزازا صحتني بأون قتلني إمو أتهيوت التوهبة أتنهيوت التوهبة تأزاز نعين موت كوينني رخب كوي تأزاز እግዚአብሔር هيوت جن تأزاز እግዚአብሔር نام موت يغيري معاسي خمزخون هاري قدس باولس أسفيح قليس ولو حاتيات مخنيات رخيبو بتأزاز صحتن بأون قتلني إمو أتني هوت التوهبة تأزاز نعين موت كوين الرخب كوي أبزا فترات كلت 10 شوعاته أب جنت كاب زلهم كله بلع كابتا أما أخل زلا جنت كن كاب مستبلع انتاي تكوني خا موت كتموت يا خاي سلازي أتتأزاز يكونن موت كوين أتعصبلس يكونن حاتيات كوين نتتأزاز زفرس نتتأزاز مفراس نتتأزاز زي مئزاز نتنابت هوت مقدي ناب هوت زعت مقدي زي مختال نت مقدي هوت تفيس ناب مقدي موت يمرحك هاي سلازي تأزاز እግዚአብሔር نمنت يتوهيبون عين هوت يتوهيبون حاتيات بمخنيات رخيبو بتأزاز صحتني نتي عيتبلعو زبل زنبرت أزاز بمنتاي ببلعو زبحال ناي سحتت مخري زتحبت ازاز مسي نت ازاز مسقيرو دا خوينو
حاتيات مخنيات رخيبو بتأزاز أسحيتوني بقون قتيلني إمو أتي نهيوت التوهبن تأزاز نعيموت كوينو رخب كوي كابز خمزي سورنا እግዚአብሔር نتب بوانجيلين بسبكت إيسوس كريستوسن بمجهاد اتخاب زل عالم تسوي زنبرة حج جناز تقلص أمستير بتبس حفات نبياتون بتأزاز تنايزل عالم أملاخ نمأزاز أمنت نخلهم أحزاب التنقر مستير اتنصنعات كصنعاكم زكالوي بتأزاز اتنايزل عالم أملاخ نمأزاز أمنت نخلهم أحزاب التنقر مستير سلازي مننت إزاز እግዚአብሔር እንታዩ በትእዛዝ እትናይዘል ዓለም አምላኽ ንምእዛዝ እምነት ንኹሎም አሕዛብ ዝተነግረ ምስጢር ትእዛዝ እግዚአብሔር አጠቃለል አቢሉ ሐዋርያ ቅዱስ ጳውሎስ ኣብ ሮሜ ምዕራፍ 16 ቁጽር 24 ሳብ 25 ገልጸ ኸሎ በትእዛዝ እትናይዘል ዓለም አምላኽ ንምእዛዝ እምነት ንኹሎም አሕዛብ እተነግረ ምስጢር ሙሴ እግዚአብሔር ከምዚ ኢልኩም ክብሎም ከሎ ንምንታይ ሙሴ ጥራይ ዝዛረበና ነቢያት እግዚአብሔር ከም ዝብል ኣሎ ኢሎም ክዛረቡ ከለው ናታቶም ቃል ይዝመስሎም ነይሩ በሙሉኦም ቶም ህዝቢ ቶም ነገስታት ክዛረብዎም ከለው ካብቲ ንሳቶም ዝደልይዎ ወፃኢ ክኸውን ከሎ ናይ ሰብ ቃል ይመስሎም ነይሩ ስለዚ እምበኣር ሐዋርያ ቅዱስ ጳውሎስ ኣተሓሒዙ ነቲ ብወንጌለይን ብስብከት ኢየሱስ ክርስቶስ ንምግሃድ እቲ ካብ ዘለዓለም ተሰዊሩ ዝነበረ ሕጂ ግና እተገልጸ ምስጢር ምክንያቱ ሓድሽ ኪዳን ኣብ ብሉይ ኪዳን ተሰዊራ ነበረት ብሉይ ኪዳን ከዓ ብሓድሽ ኪዳን ተገልጸት እዩ በቲ ብፅሕፈት ነቢያት እውን ብትእዛዝ እቲ ናይ ዘለዓለም ኣምላኽ ንምእዛዝ እምነት ንኹሎም ኣሕዛብ እተነግረ ምስጢር ስለዚ ኣብ ብሉይ ኪዳን ተሰዊሩ ዝነበረ ብምግሃድ ጎይታና ኢየሱስ ክርስቶስ ዝተገልጸ ምስጢር ትእዛዝ እግዚአብሔር እንታይ እዩ ንምእዛዝ እምነት ንኹሎም ኣሕዛብ بتأزاز ناي زل عالم أملاخ نمأزاز أمنت نخلهم أحزاب ستنقر مستير هواري قدس باولوس نتتأزاز عميقهم كفلتوا منتي مستناي نبيات أزازات تحاحيزو نتب وانجلين بسبكت إيسوس كريستوسن بمجهاد اتخاب زل عالم تسوير زنبرة حج جناز تقلص مستير بزعبا قويتا إيسوس كريستوس كسبخ كله نسون كومو سلز نبرا قديمو نوانجل كفر نوريت كفرس نتي نموسي زتوهب حقي كتصارر زغبرو زلو يمسلهم سلاز نبره كم اوهم زيكونه نتي تسويرو زنبره مستير بنبيات زتوهب ግን تسويرو زنبره مستير تእዛዝ እግዚአብሔር እዚ ከዓ ንኹሎም አሕዛብ ንምእዛዝ እምነት ንኹሎም አሕዛብ እተነግረ ምስጢር ኣብ ቀዳማይ ዮሐንስ ምዕራፍ 3 ቁጽር 23 كم تنسو ذهبنا تأزاز غيرنا بسم ودو إيس كريستوس كنأمن نحد حدنا خنفقر تأزازو إيه كم تنسو ذهبنا تأزاز غيرنا بسم ودو إيس كريستوس كنأمن نحد حدنا ون كنفقر تأزازو انتاي سلازي تأزاز እግዚአብሔር مس امنت ويتا إيس كريستوس مالت بزحات بويتا إيس كريستوس سلازي تعنقفو نا እግዚአብሔር حدنتن سلستنتن كمون نا እግዚአብሔር ولد ፍጹም አምላክነትን ፍጹም ሰብአውነትን ፍጹም ተሰጋውነትን ፍጹም ተበጃውነትን ካልአይ ምጽአትን ነዛ አተሓሒዙ እዚ ትእዛዝ እግዚአብሔር ብስም ወዱ ኢየሱስ ክርስቶስ ከንአምን ምክንያቱ በተሓደ ወዱ ዝኣመነ ናይ ዘለዓለም ህይወት የብሉን በተሓደ ወዱ ዝኣመነ ግን ናይ ዘለዓለም ህይወት ኣለዎ ስለዚ መንነት ትእዛዝ እግዚአብሔር ኣብ ሓድሽ ኪዳን ብፍላይ ከዓ ኣብ ጸሓፍትን ፈሪሳውያንን ለዋውያንን ሊቃነ ካህናትን بسم ود ኢየሱስ ክርስቶስ ከንአምን ንሓድ ሕዱን ክትፋቀሩ እዚ ትእዛዙ እዚ እዩ እተና ኣምላኽ ዘፍቅሮ ንሓው ድማ የፍቅሮ ዳ እዚ ትእዛዝ ካብኡ ኢና ተቀበልናዮ ኣብዚ ጾር እቲ ጾር ዝስማዕና ብዘይ ምርዳእና ምስ ሓውኻ ተፋቀር نحوها قربللو نحبتها حدقلا كبهال كله نخالقوت سبعات نقنعو وي نخالقوت سبعات كتعموم نقبرو نقر كوين يسمعنا بزح جزي اتنا أملاخ زفكرو نحاود ما يفكرو دا ازي تأزازي ايو خابوز تقبلنا سلازي نقزابير زفكر
يفكر يزبل نحوز يصلي نإግዚአብሔር يفكر يزبل نحبتو زصلي انتايلو ازك أتال نفسي بقندو صلي نبرت إግዚአብሔር أيكونن صلي أمزاجبت أملاخ أيركبني እሱ ስለዝኾነ ከዓ ጽልኢ እንድሕራሊ ትእዛዝ ኣምላኽ ፈሪሽሎ ምክንያቱ እግዚኣብሔር ተፋቐር እናበለ ከሎ ኣብ ጽልኢ እንድሕር ነነብር እቲ ትእዛዝ እግዚኣብሔር እንታይ ኮይኑሎ ፈሪስሎ ማለት ስለዚ ንኣምላኽ እቲ ንኣምላኽ ዘፍቅሮ ንሓው ድማ የፍቅሮ እዚ ትእዛዝ እዩ ካብኡ ተቐበልናዮ ንኣምላኽ ምስ ነፍቅሮ ትእዛዛቱ እውን ምስ ንሕሉ نتوم ولد أملاخ كم نفكرهم بزينا نفلت فقرنا أملاخ كا تأزازون حلي إمو تأزازون أي كبيدن إيوي هواري يوهانس بتز تعامون زلليون بزحات سبات تأزاز غزابير زي تكبر نجر تأزاز غزابير بسقا زي كأل نجر غيرهم يقلسوا أبزنا بورلو جزي تأزازاتو كبيدا يكونن تأزازاتو ኣብ ገነት ካብ ዘሎ ኦም ዘበለ እንታይ ግበር ከም ድላይካ ብላዕ ይዝብል ስለዚ ኣዳምን ሔዋንን ስለዚ ጠሞዩ ኣይኮነን ናብታ ገረብ ቆሊሕ ኢሎም ኣዳምን ሔዋንን ስለዚ ጎደሎም ሞ ጎዲልዎም ጎደሎ ንኽምሉ ኣይኮኑን ከምኡ ገይሮም ነቲ ዝተዋህብዎ ትእዛዝ ነቲ ዝዓዘዞም ነቲ ኣዛዚ ናይቲ ትእዛዝ ብግቡእ ዘይምልላዮምን نت بدحري ونت تأزاز كلوت زمزة وديت سيطان بقبو زي متنقاقو مني سلازي تأزازاتون تاي كبي دايكونن ما أملاخ مسن نفكرو تأزازاتون مسن نحلو سلازي بخمينا تأزاز زابيهر نحلو عبزمز سيزينا نحنا نتلينا أملاخ كأنت فقودو خنرينا لومي كان فقاد زابيهر زنا أنا يوغن قال زابيهر انتايو قال زابيهر انتايو مننت تأزاز እግዚአብሔር ስለዚህ አብት መጀመሪያ ዝራናዮ ቃል እግዚአብሔር ትእዛዝ እግዚአብሔር ንጹህ እዩ እንከን ዘይብሉ አበር ዘይብሉ በሰር ዘይብሉ እቲ አዛዚዩ ፍጹም አምላክ ስለዝሆነ ኣብ ኩሉ ዘመናት ትእዛዝ እግዚአብሔር ካ ንጹህ እዩ ትእዛዝ እግዚአብሔር ዝኸብደና ትእዛዝ እግዚአብሔር ዘጸግመና እንተ ኮይኑ ግን እቲ ዘኽብዶ ዘሎ ምኽንያት እንታይ ምዃኑ እቲ ዘጸግመና ዘሎ እንታይ ምዃኑ ኣለሊና ጥራይ ኢና ክንዓልዮ ዘለና እምበር ትእዛዝ እግዚአብሔር ታይሉ ትእዛዝ እግዚአብሔር ንጹህ እዩ ትእዛዝ እግዚአብሔር ደጊሙ እንታይ ኢሉ ቀዳማይን ዓብይን ትእዛዝ እዩ ትእዛዝ እግዚአብሔር መደምደምታ ኣለዎ እዩ ትእዛዝ እግዚአብሔር ዘለዓለማዊ ህይወት ዘውህብ እኳ እንተኾነ ነቶም ዘይዘዝዎ ከዓ ትእዛዝ እግዚአብሔር ፈራድ ምዃኑ إذا أنا إزاكم زلوا نسو يخفردكم نوع أنت خبيركم وبزت إزازي تبارك يخم بسجان بنفسن بمدرن بسماين نزت إزاز زاوية أنت فريشكم وها أزت إزاز يخفردكم سلازن أملاخ مسن نفكرو تإزازاتون مسن نحلو نتوم ولود أملاخ كم نفكرهم بزينا نفلت سلازي ولود أملاخ دك نبيات كنكون مئنتي نتوم ولود أملاخ مسن نفكرهم كلتا نقر أغميت له مالت نا أملاخ مسن نفكرو تإزازاتون مسن نحلو كاف فقرو تلعلنا تإزازات إግዚአብሔር مسن نحلو نتوم ولود أملاخ نتوم نإግዚአብሔር أفكرهم تإزاز إግዚአብሔር حليهم فصمات زخونو بفصمنا زحلفو نتوم ولود أملاخ كم نفكرهم بزينا نفلت سلازي سم نبيات سم صادقان سم حواريات سم ملائكة خنصوع خلنا انتاي تمللي أقميت وزلو نتوم ولود أملاخ كم نفكرهم نرغاغصلو ነገር نأملاخ مسن نفكرون تأزازاتها مسن نحلون فقرنا أملاخ تأزازاتهم حلي إمو تأزازاتها كبيد أيكونن تأزازات እግዚአብሔር كبيد أيكونن إذا مخان إذا مستوعال زتهيبنا كم مسرته تأزاز እግዚአብሔር እንዳይ ከቢድ አይኮነን እዚ ዮሐንስ ዝብሎ ዘሎ ካብ ቃል ጎይታ ኢየሱስ ክርስቶስ ዘምጾይ ኣብ ወንጌል ማቴዎስ ምዕራፍ 11 ቁጥር 28 ክሳብ 30 ኩሉ ግዜ ኣብ ዝኸብደና ትእዛዝ ሕጊ እግዚአብሔር ኣብ ዝኸብደና ጾርና ኣብ ዝኸብደና አንፈትና ኣብ ዝጠፋአና ጉዕዞና ኣብ ዝሕለለና ግዜ
ازي تقصزي كابتن وهابت حيلي معرفات وي تقصتات زبهال يوم مالتي اتم كلهم تسعرون صور زخبدكم انا كعرفكم يومو ناباي نعو انا لواه لبيت حد ارعتي فوكش صوري ونقليلي مو ارعتي صورو كاباي ونتمهارو ننفسكم كا عرفتي كترخبو يخوم سلازي እግዚአብሔር ዘአዘዘና ትእዛዝ ከቢድ አይኮነን ፎኩሽን ቀሊልን ንምጻሩን ንምሽካሙን ዝበለጸን ዝጣዓመን ነቶም ዝሽከምዎን ዝጸርዎን ዝጸውር ቃል እዩ ስለዚ ኻ ዮሐንስ ትእዛዛቱ ከቢድ አይኮነን ንአምላኽ ምስ ነፍቅሮ ትእዛዛቱ ኻ ምስ ንሕሉ ነቶም ውሉድ አምላኽ በዚእና ነፍቅሮም በዚእና ንፈልጦም ስለዚ كلهم تسعرون صور زخبدكمن انا خعرفكم يمو ناباي نوعي سبات ابتسقمنالو سبات ابتشجرنالو غزي سبات كرحقونا خل يومين حجزن خبلني دغفن خبلني إلهم سبات ابصقمنا اوان سبات زبانا كهبنا زبانون كهبنا يخل يوم زغا بحر سبي املاح جن بزي ليلان غوليلان نمن يصوعلو كلهم التسعرون صور زخبدكمن عليت صور عينات شجر عينات سببا بزي قدس كلهم صور زلكم انتاي قبرو ناباي نعود انا كعرفكم سلازي نمنتاي يصوع له انا صاركم كقلل لكم انا صاركم كشكم لكم سلازي مني تزصوع زلو كل جزيه مسبات كنزارب كلنا وي سبات كزاربنا خلو مننت نايتهم زاربنا زلو مفلات بتعمي اقداسي بفلاتهم بزي فلات معلتاو نغبري بفلاي بتليفون كنزارب كلنا مني خان دحر زي تردينا دحر زي للينايو مني خايتو سلازي مننتو بعلو يزغلصلنا زلو انا لوه لبيون تحتي سلازي لوه انت خوينو اي كچكنلناني تحوت انت خوينو خا نعنا زي شجر نجر اهبناني مخنياتو اتوم تحوتات زغبرو نجر لبومات حيتهم رئيسهم انينهم نخالوت نمحغواسن نمدغاف نمبر نخالوت نمغدا زغبرو نجر يلبوني سلازي انا لواه لبيت حوتي اذن از تئزازي نز فصوم تئزاز نز نصح تئزاز نز زلعلماو تئزاز نز فراد تئزاز ذهبنا انتايو انا لواه لبيون تحوتي سلازي كنغبرو زعززنا تئزازك كلتا نغر يعني ارعتي فوكش صوريون قليل ناتو تئزاز እግዚአብሔር سنتايو كبيد አይኮነን ይሉ ስለዚህ ارعتي صورو ካባዩን ተማሃሩ እዘን ክልተ ክንገብረን ዘለና ንዓና ዝምልከታ ارعت እግዚአብሔር ክንጸውር ካብኡን ክንመሃር መምህርና ንሱ ክኸውን ስለዚህ ارعتي صورو ካባዩን ተማሃሩ ነቢያት በትንሱ ዝበሎም መምርሒ ከይዶም ሐዋርያት በትዝመሃሮም እንዘርአዩ ምን ከይዶም ናይ መጀመርያ መወዳእታን አብነትና ንወስዶ ጎይታናን መድኃኒናን ኢየሱስ ክርስቶስ ስለዚህ ካባይ ተማሃሩ ሁልኮሎ ንሐዋርያት እንታይ ምሄሮም ሐዋርያት እንታይ ገይሮም እቲ ሐዋርያት ዝኸአልዎ ከመይ ገርና ንኸሎ እቲ ሐዋርያት ዝኸድዎ ቅዱሳን ዝኸድዎ ከመይ ገርና ንኸዶ ክንልኮለና ምንጩ ግን እንታይ ልናሎ ምንጭ ናይ ኩሉ ትምህርቲ ግን ካባይ ተማሃሩ ارعتي صورو ካባዩን ተማሃሩ نحواتك نبصايك مفقار كاب غويتا ኢየሱስ ክርስቶስ ንመሃሩ ኣብ ቅድሚ ጎዳእትኻ ትሕት ምባል ካብ ጎይታ ኢየሱስ ክርስቶስ ንመሃሩ ስለ በደልትኻን ጎዳእትኻን ምጽላይ ካብ ጎይታ ኢየሱስ ክርስቶስ ንመሃሩ ሙሉእ ምሕረትን ሕድገትን ስለ ምግባር ካብ ጎይታና ኢየሱስ ክርስቶስ ንመሃሩ ارعتي صورو ካባዩን ተማሃሩ ብለውሃትን بعقلن بتحتنان مزرا ካብ ጎይታና ኢየሱስ ክርስቶስ ንመሃሩ كل معلتاوي هيوتنا كاب غويتا ኢየሱስ ክርስቶስ ንመሃሩ نولدنا نحلفتنا مئزاز كاب غويتنا مرحنا ኢየሱስ ክርስቶስ ንመሃሩ ምክንያቱ ድሕሪ 12 ዓመት ካብ ቤተ መቅደስ ምስተመልሰ ምስ ናዝሬት ምስኣቶም ወረደ ይእዘዞምን ነበረ ከም ተራ ቆልዓ ከም ተራ ሕፃን ይእዘዞምን ነበረ ስለ ቃላቱ እግዚአብሔር ዝተመስገነ ይሁን
ስለዚ ኣርዑተይ ፅሩ ካባዩን ተመሃሩ ንምንታይ ዕላማ እዩ ንነፍስኹም ከዓ ዕረፍቲ ክትረኽቡ ኢኹም ብስጋን ብነፍስን ብሰማይን ብምድርን ብኣካልን ብሕሊናን ብመንፈስን ኣብ ኢድ ኣምላኽ ዕረፍቲ ኣሎ ኣርዑተይ ፅሩ ካባዩን ተመሃሩ ወይታናን መድሓኒናን ኢየሱስ ክርስቶስ ኣብ ኩሉ ኣገልግሎቱ ክሓትዎ ከለዉ ብዓቕልን ብለውሃትን ብዘረትዕን ቃል ገይሩ ይምልሰሎም ነይሩ ብዛዕባ ምስ ሓጥኣን ምብልዑ ምስ ሓጥኣን ምዝራቡ ንሓጥኣን ብዓይኒ ምሕረት ምጥማቱ ሓኻይም ናበይ ከም ዝኸዱን ንመን ከም ዝቕበሉን ክሓሙ ከለዉ ናበይ ከም ዝኸዱን ነጊርዎም መሊሶምሉ ስለምንታይ ብሰንበት ፈዊስካ ብካልእ መዓልቲ ዘይትፍውስ ኢሎም ምስ ሓተትዎ ንስኻትኩም ብዕራይ ኣድጊ ብሰንበት ተወደቐኩም ኣብ ጉድጓድ እንታይ ትገብርዎ ኢሉ ብትሕትና ሓቲትዎም ኣድግና ብዕራይና ከመይ ጌርና ስቂልና ንሪኦ ኢሎም ወሰብ ደይዓቢ ዋላ እንስሳ ኢሎም ኣይመለሱሉን ጎይታናን መድሓኒናን ኢየሱስ ክርስቶስ ግን ሰንበት ምእንቲ ሰብ ዝተፈጥረ እምበር ሰብ ምእንቲ ሰንበት ኣይተፈጥረን ኢሎም ቶም ንክብሪ ኣምላኽ መሲልዎም ኣከባብራ ሰንበት ዘኽብርዎ ዝነበሩ ግን ኣንጻር ሂወቶም ኣንጻር እግዚኣብሔር ካብ እግዚኣብሔር ዘይተመሃርዎ ምዃኑ ሕጂ ሎም ንዓና እንታይ ኢልና ካባይ ተመሃሩ እዩ ብዛዕባ ትሕትንኡ ክምህረና ከሎ ነገስታትን ካህናትን እስራኤል ብፍራስን ብባቐልን ብሰረገላን ክኸዱ ከለዉ ንሱ ግን ብዛዕባ ኣድጊ ብገልገል ኣድጊ ክጓዓዝ ከሎ እዩ ትሕትንኡ ክምህረና ከሎ ነቲ መሸጥ ጎይትኡ 30 ቅርሺ ኣብ ጅቡኡ ዘእተወ ይሁዳ ተደፊኡ ዝሓፀበ ጎይታ እዩ ኣነ ለዋህ ልበይ ትሑት እዩ ካባይ ከዓ ተመሃሩ ንነፍስኹም ዕረፍቲ ክትረኽቡ ኢኹም እዩ እቲ ኣነ ነዚ ሰብዚ ኣይፈልጦን እየ ንዝበለ ጴጥሮስ ንስኻ ከምዚ እንዲኻ ከይበለ ብምሕረት ዝተቐበለ ፍጹም ምሕረት ዝገበረ ኣምላኽ እዩ ንጴጥሮስ ጥራይ ዘይኮነ ንኩሎም ነቶም ኣብ መስቀል ዝሰቐልዎ ኣብ መስቀል ዝሸንከርዎ ኣብ መስቀል ኮይኑ ዝገብርዎ ኣይፈልጥን እዮም እሞ ይቕረበለሎም ኢሉ ዝጸለየ ምሕረት ዝገበረ ጎይታ ንከምዚ ዝመሰለ ጎይታ ኢና ነምልኽ ብከምዚ ዝመሰለ ጎይታ ብደም ከም ዝመሰለ ጎይታ ኢና ከዓ ድሕና ስለዚ ኣርዑተይ ፅሩ ካባዩን ተመሃሩ ስለዚ ኣርዑት እግዚኣብሔር ክፀውር ዝኽእል ግን ኣርዑር ዲያብሎስ ሰይሩ ካብ ሕሊንኡ ዝደርበየ ኣማኒ ወይ ኣማኒት ጥራሕ እዩ ኣርዑት ሰይጣን ኣብ ክሳድካ ጌርካ ካልኣይ ኣርዑት ኣብ ክሳድካ ከተእቹ ኣይከኣልን ንሱ ስለ ዝኾነ ክልቲኡ ብሓንሳብ ስለ ዘይፅወር ከዓ ሰይጣን ነዚ እግዚኣብሔር ዝበለኩም ትእዛዝ ኣፍርስዎ ኣይትብልዑ ዝበለኩም ጌጋ ስለ ዝኾነ ኣነ ብልዑ ይብለኩም ኣለኹ ናተይ ትእዛዝ ኢኹም ትገብሩ ስለዚ ሎሚ ሰይጣን ኣብ ገነት ወሲዱ ፍረ ገነት ዕፀ በለስ ክንበልዕ ዘይክድርኸና ይኽእል እዩ ሎሚ ንዓና ዝመፃና ግን ካብ ፍቕሪ ፅልኢ ጥዕም ዝብል መንፈስ ነቲ ፅልኢ ኣብ ልብና ኣቐሚጡ ልብና ብፅልኢ ከም ዝኽሕን እንድሕር ገይሩ እቲ ትማሊ ንሄዋንን ንኣዳምን ዕፀ በለስ ዘብልዖም ንሱ እዩ ናይ ሎሚ ዕፀ በለስ እዩ እግዚኣብሔር ተፋቐሩ ይብል ሰይጣን ከዓ ተፃሉ እዩ ፅልኢ ናይ ሰይጣን እግዚኣብሔር ትሕት በሉ ይብሉ ትሕት በሉ እንዳበለና እንድሕር ዓቢ መንፈስ ሃሊና እዚ መምህርና ከምኡ ኣይመሃረናን ኣርዑተይ ፅሩ ካባዩን ተመሃሩ ንነብስኹም ከዓ ዕረፍቲ ክትረኽቡ ኢኹም እዩ ስለዚ ህይወት ዝፀልእ ዕረፍቲ ዝፀልእ ሰላም ዝፀልእ የለን እዩ ብከምኡ ስለ ዝደለናዮ ግን ጥራይ ኣይመፅን እዩ ምክንያቱ ልቢ ኣምላኽ ዳዊት ኣብ መዝሙር ዳዊት 34 እንታይ ኢሉ ኣሎ ህይወት ዝፈቱ ፅቡቓት መዓልታት ክርኢ ዝደሊ መን ኣሎ እዩ ኩላህና ንደሊ ትደሊ እንተኾንኩም ኢሉ ትደሊ እንትኾን ግን ልሳንካ ካብ እከይ ከናፈርካ ካብ ምዝራብ ጥልመት ሓሉ ካብ እከይ ረሓቕ ሰናይ ከዓ ግበር ንሰላም ድለያ ሰዓባ እውን ንሰላም ድለያ ሰዓባ እውን ስለዚ ኩልኹም እትፅዕሩን ጾር ዝኸበደኩምን ናባይ ንዑ እዩ ጾር ሓጢኣት ክንሽከም ኣይደልን ጾር ፅርኢ ክንሽከም ኣይደልን ጾር ትዕቢትን ኣነንነትን ክንስከም ኣይደልን ጾር ዓለምን ዓለማውነትን ምጥፍፋእን ህልኽን ክንስከም ኣይደልን እዩ ኩልኹም እትፅዕሩን ጾር ዝኸበደኩምን ኣነ ከዕርፈኩም እዮ እሞ ናባይ ንዑ
أنا لواه لبيون تحتيو أرعتي فوكش صريون قليلي سلازي من النت تأزاز እግዚአብሔር ينازلنا تأزاز እግዚአብሔር انتايو كبيد أيكونن نحد حوكا بدل نحن تحبتخا بدل حدقمو كل بدل كخا حد قلكاي كابزز الطعم تأزاز كابزز بلز تأزاز يلني 100 دينار قد حدقمو محارمو 100 عدا 100 دينار سرزمو نايسوسا مليون دينار كدم سسلكاي تباهل والشح مكليت كسجد كحدق الكاس حدا 100 دينار حدق تباهل سلازا أرعوتي فوكوش أريون قليليو أرعوتي صورو كابايون تمهارو لنفسهم كا عرفتي كترخبو يخوم سلازي مننت እግዚአብሔር ገለ በማዕዶ ንትእዛዝ እግዚአብሔር ከመላገጽ ዝገብርዎ ገለ ከዓ ክትንከፍን ክቅረብን ዘይከኣል አሰቃቀን አሸጋርን ገይሮም ዝወስድዎ ትእዛዝ እግዚአብሔር ጥዑም ከም ዝኾነ ትእዛዝ እግዚአብሔር ህይወት ከም ዝኾነ ትእዛዝ እግዚአብሔር ንጹህ ከም ዝኾነ ትእዛዝ እግዚአብሔር ዘላለማዊ ህይወት ከም ዝኾነ ትእዛዝ እግዚአብሔር ከዓ ፈራዲ ምዃኑ ፈራዲ ዘአነዝ እዘኩም ዘለኹ ቃል ና ህይወት ቃልዩ እንድሕር አንጻሩ ኸይድኩም ግን እንታይ በዚ ቃል ዚ ክትፍረድ ኢኹም نحوها أفكر إلى كاس هاجنا بسل نيركا تحت بولي لكم سخون جنا بتعبيت نيركم تقدسوا لكم أنا جنا برخصاتكم جن رخصات مريزكم بتز مريزكم وخا نابت نسيت أنا نمل أخذ نستدالوا إلى خابز خمسة سورنا إجزابير سلازي لومي كم فقط إجزابير من النت إجزابير تأزاز إجزابير انتايو أبزبل RST إناس أنا هنا أجميرو زفصمنا لولا بحري فتارينا ناي بحر مسغانا يبصحيو نحنا انتلينا زابير كا انت فقدو مزا ارست زتتحاز ارستي حزنا كنرخب ناي زابير قدس فقاد يغبرلنا صنيلكم سلسمعكمني ابتغبرو صلت كل زابير اسمعكم سلقالاتو زابير استمسغنا يكون